الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين، نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ السلام عليكم ورحمة الله وبركاته. صباح الخير، صباح النور، صباح الورد والياسمين. ከመይ ሓዲርኩም? إن شاء الله طيبين. ከምዛ ዝለመድናያ ሓደ ናይ ሓጻር መልእኽቲ፣ ደርደሻ ክትህልወና እያ። بارك الله فيكم وجزاكم الله خير። ቀዳማይ ነገር ቅድሚ ኩሉ፣ ቅድሚ ምእታወይ ጽሑፍ ጽሒፈ ነይረ፣ ተላዒሉ በስ ዳሕራይ ካልኣይ ክጽሕፎ እየ። ብዛዕባ ምንታይ ክዛረብ ከም ዝደለኹ ክነግረኩም እየ። ቀዳማይ ነገር ሓደሽቲ ተኸታተልተይ ጀሚርኩም ዘለኹም፣ ብዙሓት ክትኣትዉ ጀሚርኩም ዘለኹም፣ እንኳዕ ደሓን መጻኹም ናብዚ መደብ ክብል ይደሊ፣ ተስፋ ይገብር። ኣብዚ መደብ ተኻፈልቲ ኾንኩም፣ ብመጠኑ ናይ ዓለማዊን ናይ ኣኼራን ናይ ኩላትና ንኸደሉ ቦታን ሓደ ሓደ ክትቀስምሉ ተስፋ ይገብር። ዝኾነ ነገር ክትሰምዕ እንከለኻ፣ ካብ ብዙሕ ሰብ ኢኻ ትምሃር ኣብዚ ዓለም። ኣነ ብወገነይ ካብ ብዙሕ ሰብ እየ ዝምሃር። ብተፈላለየ ሸነኽ ህይወት ክምሃር ከም ዝኽእል እየ ድኣምን። ኣብቲ ዝሰማምዓኒ ይሰማምዓሉ፣ ኣብ ዘይሰማምዓኒ ከኣ ሰሚዐዮ ይተርፍ ማለት እዩ። ብሕልፊ ከኣ ሓደሽቲ ድሕሪ እዚኣ ናይ ቪድዮ ብዛዕባ ናይ ኣስላም፣ ተጋሩ እስላም ኢለ ዘውፅእኽዎ ሓደሽቲ ዝኣተኹም ብዙሓት ደይትፈልጡኒ ዝነበርኩም ዝደወልኩምለይ፣ ርእይቶኹም ዝገለጽኩምለይ፣ ኣስላም ተጋሩ ኩኑ ወላ ክርስትያን ተጋሩ፣ ከመስግነኩም ይደሊ። ልክዕ ከምቲ ኩሉ ግዜ ዘመስግኖ ንኩሉ ሰብ ማለት እዩ። እዚ መደብ እዚ ብዙሕ መደብ፣ ሳብጀክትታት ስለ ዝለዓሎ ብዝመጸ ሓድሽ ዝመጽእ ኩሉ ግዜ ዌልካም እዩ። ደጋፋይ ይኹን ወላ ተቃዋማይ ይኹን ኩሉ ንኩሉ ከኣ ከስተናግድ ፍቃደኛ እየ። ካብ ገደቡ ዝሓለፈ ሰብ ግን ብሎክ ያፈውሱ የቕንዮም ብሎክ ትበሃል ገይሮምልና ኣለዉ። ብሎክ ያፈውሱ። ምክንያቱ ካብ ኣነ እንታይ ይኣምን ነይረ ቅድሚ ሕጂ መስለኩም፣ ንኩሉ ሰብሲ ክትዘራረቦ ትኽእል ኢኻ፣ ሓደ ነጥቢ ክትበጽሕ ኢኻ። ግን ኣሎ ገሊኡ ኻላስ ዓይኒ የብለይ ስኒ የብለይ ኢሉ ስለ ድመጽእ፣ ግዜኻ ክተጥፍእ ኣይትኽእልን ኢኻ። ምክንያቱ እቲ ግዜኻ ወርቂ ግዜ እዩ። እታ ግዜኻ ማለት ዕድሜኻ ስለ ዝኾነ፣ ምስ ዕሙት ሽፉን ወይ ድማ ምስ ፍጹም ናይ ባዕሉ እሱ ጥራይ ኣብዛ ዓለም ካልእ ዘየለ ርእይቶ ገይሩ ዝወስዶ ግን እታ ዝበለጸት እንታይ እያ? ከም ዝብልዎ ዓረብ ክምስሉ ከሎ፣ "الباب اللي يجي لك منه الريح سد واستريح." ፍኒስትራ ንፋስ ዝመጸካ ፍኒስትራ እንድሕር ኣሎ ተዓጾ ኣይግድን እዩ። ምክንያቱ ሓያል ንፋስ ክመጽእ እንከሎ እዚ ኩሉ ገዛኻ ገልጠምጠምጠምጠም ከብሎ ስለ ዝኽእል፣ ተቑሑት ከወዳድቆ ስለ ዝኽእል፣ ተጓይኻ መጀመርታ ትገብራ እታ ፍኒስትራ ዕጹ ትርያሕ። ፍኒስትራ ፈንቂሉ ዝመጽእ ንፋስ ተመጺኡ ደኣ ሙሲባ እዩ እምበረይ። ኣላህ ሙስተዓን፣ ኣላህ ሙስተዓን። ስለዚ ከምኡ ይመስል። ክልተ መልእኽቲ ኣለዋኒ። ሓንቲ ኮሜንት፣ በታ ኮሜንት ምኽንያት እየ እዚኣ ክዛረበላ ሓሲበ። እታ ጽሕፍቲ ገይረያ ዝነበርኩ ቀብሪ ናይ ነጋሺ ኣብ ምንታይ ኣሎ ትብል እያ። ኣውሪደልኩም ኣለኹ ብታ ቪድዮ ንሳ፣ ኣብታ ናይ ኣስላም ተጋሩ ትብል ቪድዮ ኣብኣ ስለ ኮመንት ሓደ ሓቲ ጽሒፉ ስለ ዝነበረ እንታይ ኢሉኒ፣ እቲ ፍልጠትኪሲ ወይ ድማ እቲ صححي معلوماتك ኢሉኒ። ብዓረቢ ጽሒፍዋ ዘሎ ብኣ፣ ሓደ ሓውና ዓብዱራሒም MN ዝበሃል፣ ኣውሪደሉ ኣለኹ። ንዑ ብፕራይቬት እውን መሰንጀር እውን ልኢኸሉ ኣለኹ። ኩሉ እቲ ማዕሉማት፣ እቲ ኢንፎርሜሽን፣ ምናልባት እሱ ኢንፎርሜሽን ዘይበጽሖ ክኸውን ይኽእል እዩ። ናይ ነጃሺ ትብልዎ ዘለኹም ንስኻትኩም ሲ፣ ኣብ ትግራይ ኣሎ ትብልዎ ዘለኹም ሲ፣ እንታይ እዩ ዝበለ? ኣላ ኣብታ ኮመንት ተድዑ ወይ ድማ ኣልዕለ ቢልኩም ዓይነት ትብሉ ዘለኹም ሲ፣ ኣብኡ ይኮነን። ናይ ነጃሺ ሲ ኣብ ኤርትራ እዩ ኢሉኒ። ጽቡቕ። ተሰማሚዕና እሞ ኣብ ኤርትራ እንድሕር ኮይኑ፣ ኣሕዋት ኢና ማለት እዩ። ብኻልእ ኣባህላ ሓበሻ ኢና ማለት እዩ። ስለዚስ ናብ ብዙሕ ትንተና ታሪኽ ክንኣቱ እንዲና፣ እሱ ግዜ ገይረ ስጋብ ዝገብረሉ፣ ሕጽር ዝበለ ግን ሎማዓንቲ እዚኣ ክምልስ ደልየ። እቲ ሰደዮ ዘለኹ ኢንፎርሜሽን እውን ዓለም ምሉእ ዝመስከረሉ እዩ። ናይ ነጃሺ ቀብሪ ካብ መቐለ 30 ኪሎ ሜትር ኬድካ እንታይ፣ እንዳ ዓዲ ነጃሺ ወይ ድማ ውቕሮ ላዕለ ድያ ወላ እንታይ ኤግዛክት ርግጸኛ ኣይኮንኩምን። ምክንያቱ እታ ከተማ ከመይ ኣሽማ ምስለኒ ከይደ ርእየ ነይረ ኣነ ሰራሓተ፣ ግን ኣብ ምድሪ መቐለ እዩ። ኤኒወይ፣ ሕጽር ዝበለ ኣብ መቐለ እዩ ዘሎ። ኣቶ ነጃሺ፣ ናይ ነጃሺ ቀብሪ ኣብኡ ኣሎ ደሪሕ፣ ናይ ብዙሓት ሰሓባቶም ኩሎም ኣብኡ ዝነበሩ ሽዑ ንሳቶም እውን ኣሎ ናቶም ደሪሕ። ዓለም ምሉእ ከዓ መስኪሩሉ እዩ። ሓታ እቲ መስጊዶም ከማነይ ርኢኹሞ ሕጂ፣ ኣመሓይሾሞ ንበይኑ እቲ ደሪሕ ገይሮሞ፣ እቲ መስጊድ ገይሮሞ፣ ካብቲ ናይ ዓለም ሓደ ታሪኻዊ ኮይኑ ቅርሲ ተቐሚጡ ሚውዚየም ከምዚ ሰብ ጉብኝት ዝገብሮ ከምኡ እዩ ኮይኑ። ሓደ እሱ። ትግራይ ከዓ ብነጃሺ ጥራይ ኣይኮነትን ትፍለጥ። ቅድሚ ነጃሺ ከዓ እንድሕር ትፈልጡ ኮንኩም፣ ሱረት الفيل፣ ألم تر كيف فعل ربك بأصحاب الفيل، ألم نجعل كيدهم في تضليل وأرسل عليهم طيرا أبابيل ترميهم بحجارة من سجيل فجعلهم كعصف مأكول። እዚ ኸዓ ኣብርሃ ወኣጽብሃ ዝበሃል፣ ወላ እሳቶም ክርስትያን ዓድና እውን ኣብርሃ ወኣጽብሃ ኢሎም ይጽውዕዎ እዮም። እሱ ሓደ እሱ ድዩ ዋላ ካልእ እዩ፣ ዕልሚ የብለይን። ግን ንሕና ንፈልጦ ኣብርሃ ወኣጽብሃ፣ ናይ ኣኽሱማውያን ንጉስ፣ ካብቶም ንጉሳት ዝነበሩ እሞ ሓደ እሱ ኸዓ ካብቶም ናይ ንጉስ ተለኣኣኽቲ ዝነበረ ወይ ዓብዪ ደረጃ ዝነበሮ ኣብቲ ንግስነት፣ ስጋብ የመን ዝገዝእዎ ዝነበሩ ማለት እዮም። እሱ ኸዓ ኣብ የመን ኣብ መካ ኩሉ ግዜ ስለ ሰብ ከይዱ ጠዋፍ ስለ ዝገብር ብዙሕ ሰብ ኣብኡ ስለ ዝርከብ እምበኣር ከምኡ ክስራሕ ኣለኒ ኢሉ ኣብ የመን ዓብዪ ቤተክርስትያን ሰሪሑ ማለት እዩ። ዓብዪ ቤተክርስትያን ሰሪሑ፣ ኩሉ ሰብ ናብኡ ክመጽእ ኣለዎ ኢሉ ማለት እዩ። ድሕሪኡ እንታይ ገይሩ? ሓደ ኣዕራቢ ከይዱ ኣብቲ ቤተክርስትያን ሸይኑ ማለት እዩ። ሸይኑ ብጣዕሚ ሓሪቑ፣ ከመይ ገይሩ ከምኡ ይገብር እዚ ኣዕራቢ? ኣዕራቢ ከዓኒ፣ በዱ፣ ናይ ዓረብሲ በዱ፣ እቲኦም ሃገረሰብ ማለት እዩ። ኣልሙሂም ብጣዕሚ ሓሪቑ ጦርነት ክገብር ኢሉ፣ ጀይሹ ኣኪቡ፣ ምክንያቱ እዚ ዋና ኣለዎ። በይቱላህ ኣልሓራም ማካ ናይ ማንም ገዛ ኣይኮነን፣ ናይ ረቢ ገዛ እዩ። ዋና ስለ ዘለዎ፣ ሓላዋይ ስለ ዘለዎ፣ ከፍርሶ ኢሉ ሓሻኽሩ ኣኪቡ፣ ዓመል ፊል ይበሃል። ኣብቲ ረሱል ሰለላሁ ዐለይሂ ወሰለም ተወለደሉ ዓመት ማለት እዩ። ዓመል ፊል ዝበሃል፣ 600 ገለን ቅድሚ፣ 53 ቅድሚ ክርስቶስ ዝበሃል ወይ ቅድሚ ዒሳ ዝበሃል ግዜ ማለት እዩ። ኤፍተር ክርስቶስ ድሕሪ ድዩ ወላ ቅድሚ? ኣልሙሂም ዓመል ፊል ይበሃል። ሚላድስ ዳርጋ 666 ድዩ 60 ተቕሪበን ከምኡ ማለት እዩ። ኣብ ሽዑ ግዜ ከይዱ ኣብርሃ ኣጽብሃ፣ እዚ ናይዚ ሓርማዝ እዚ ከማን ታሪኽ ኣሎ። ኢንሻኣላህ ክነግረኩም እየ ካልእ ግዜ። ሕጂ ሓጺር ስለ ዝኾነ እዚ ግዜ። ከይዱ ከፍርስ ማካ ኢሉ፣ ምክንያቱ ከመይ ገይሮም እሳቶም ኣብኡ፣ ሰብ ናብኡ ሓጅ ይገብር ኣሎ። ሓጅ ከምዚ ምሽ ሓጅ፣ ሓጅ ፒልግሪም ሬሳ ማለት ከምዚ ክርስትያን ናብ የሩሳሌም ይኸዱ፣ ንሕና ናብ መካ ንኸይድ፣ ሓጅ ዝግበረሉ ማለት ሰብ ይሕጅጅ ማለት እዩ። ሕጂ ከፍርሶ ኢሉ ምስ ከደ፣ ከይዱ ናብ መካ፣ እቲ ሓርማዝ ከማነይ ኣብይዎ፣ ኣልሙሂም ኣቦሓጉ ንረሱል ሰለላሁ ዐለይሂ ወሰለም፣ ዓብዱልሙጠሊብ፣ ምስ ሰምዐ ማለት እዩ፣ ኩሉ ሰብ ፈሪሑ ገገዝኡ ኣትዩ፣ እቲ ኩሉ ንብረቶም ከዓ ወሲዱሎም። ሕጂ፣ ዓብዱልሙጠሊብ ከይድዎ፣ ኣብርሃ ኣልኣሽረም፣ ኣብርሃ ኣልኣሽረም ከዓ ይበሃል እዩ። ከይድዎ ኢልዎ፣ ኣነ እተን ኣግማለይ፣ ንብረተይ ዝወሰድካለይ ስምለሰለይ ኢልዎ። ዋ፣ እስኻ ደኣ ናይዚ መካ፣ ናይዚ ቆም፣ ሰይደ ቆሚሂም ሓላፊ፣ መራሒ ናይዚ ሕብረተሰብ እዚ እስኻሲ መጺኻሲ፣ ኣነ እኮ መካ ከፍርስ እየ መጽየ ኢልዎ። ክንዲ ናይ ብዛዕባ መካ ትዛረበኒሲ፣ ብዛዕባ ንብረትካ ትዛረበኒ ኢልዎ። እወ ኢልዎ፣ ኣነ ደኣ በዓል ንብረት፣ ኣነ ኣቦ ናይተን ንብረት እየ። እዚኣ መካ ከኣ ናይ ባዕላ ረቢ ኣለዋ። ረቢ ማለት ረቢ ኣነ ዋና እየ ኢልዎ። ነታ መካ ከኣ ዋና ኣለዋ። ስለዚ ዋናኣ ይከላኸለላ ኢልዎ። ብጣዕሚ ገሪምዎ ከምኡ ምስ በሎ ማለት እዩ። እተን ንብረተይ ግን ምለሰለይ ኢሉ እተን ንብረቱ መሊስሉ። ድሕሪኡ ከፍርሱ ኢሎም ምስ ከዱ ረብል ዓለሚን ከኣ እሱ ዓበይቲ ሓርማዛት ሒዙ መጺኡ፣ ከፍርስ መካ ኢሉ። ረብል ዓለሚን ግን በናእሽተይ ኣዕዋፍ፣ ክንዲ እዚኣ ዝኾነ ኣዕዋፍ፣ ሚዛን ዘይብለን ኣዕዋፍ፣ እዚአን ናእሽተይ ኣዕዋፍ ምሽ ኣለዋኹም። ስብሓንላህ፣ ሓታ ዕልምየን ረኺቦሞ ሲ፣ እዘን ናእሽተይ እዚአን ግን እቲ ኣጽፋረን፣ እታ እምኒ ከመይ ገይረን ከም ዝሕዛኣ ዓጂብ እዩ። ኣናእሽተይ ከለዋ ረብል ዓለሚን ካብ ገሃነም ኣእማናት ኣናእሽተይ እዩ ሰዲዱ ብኡ ቀቲልዎም። ኩላቶም ጧዕዋዕዋዕ ኣቢሎም፣ ሓታ ተጻሒፉ ኣሎ። ኣብ ናይ ኤሮጳ ከማን መዝጊቦሞ እዮም፣ ኣሎ እዩ፣ ኣብ ታሪኽ ናቶም ኣቐሚጦሞ እዮም። ካልእ ይትረፍ፣ ንሕና እኳ ብእስልምና፣ ሲራ ተቐሚጡ ኣሎ ማለት እዩ። ብኣቶም ከዓ ተቐሚጡ ኣሎ። ከምዚ ይመስል። እዚ እዚ ኣክሱማውያን ሲ እንዳ ዓዲ ንጉስ፣ እንዳ ዓዲ ታሪኽ፣ እንዳ ዓዲ ክንደይ ነገር ከም ዝነበሮ በዚ ይፍለጥ እዩ። ነጃሺ ከዓ ከም ንጉስ እዩ ዝፍለጥ። እታ ዓዲ፣ ዓዲ ሓበሻ ኣብ ኣክሱም፣ ኣክሱም እንታይ እዮም ዝበሃሉ? መምለከት ኣክሱም እዩ ዝበሃል ከማን። መማሊክ ነይርዎም፣ ፍሉጣት ንጉሳት፣ ክንደይ ዝገብሩ ዝነበሩ እዮም። ዘይግድስ ታሪኽ ደግፎ ኣይንደግፎ፣ እንታይ ሓሊፉ እዚ ኩሉ ዋሕድ ከም ታሪኹ ገይሩ ከማነይ ከንብቦ ይኽእል እዩ፣ ሽግር የብሉን። ግን ኤኒወይ እታ መቐብሪ ናይ ነጋሺ ኣብ ትግራይ ከም ዘላ፣ ኣብ ጥቓ መቐለ ከም ዘላ እዚኣ ማዕሉማት ክእርመካ ይደሊ። ብምንታይ መፂኦም ዝበሃል፣ ሕጂ ንኣብነት ሕጂ ኤርትራ ትብላ ዘለኻ፣ ኤርትራ ንኣብነት ሕጂ ኣነ ብኤርትራ ሓቂቐተን ክዛረብ ኣይደልን እየ፣ ግን ስለ ዘልዐልካዮ ንዓይ ክትእርመኒ ኢልካ ተኣረሚ፣ እቲ ቦታስ ኣብ ኤርትራ እዩ ስለ ዝበልካኒ ግዴታ ክዛረብ እየ። ኤርትራ እንድሕር ኮይኑ ንሕና ሓደ ህዝቢ ከም ምዃንና እዩ ዘርኢ ማለት እዩ። ሓደ ህዝቢ ኢና፣ መበቆል ኢና። ግን ብዙሕ ሰብ ግን ሓበሻ ማለት ክርስትያን ማለት እዩ ኢሉ ብዙሕ ሰብ ንደቂ ሱዳን ድዮም ንዓረብ ከምኡ ኢሉ ኣረዲእዎም። ኣልሓበሻ፣ ኖ፣ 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 ሓበሻ ዲኻ ተባሂሉ፣ ኖ፣ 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 ኣነ ሓበሻ ኣይኮንኩን፣ ኣነ እስላማ እየ። ሓበሻ ክርስትያን እዮም ኢሉ ማዕሉማት ንኹሉ ዝዓዲ ዓረብ ከምኡ ኢሉ በቲንዎ እዩ። ክነግረኩም፣ ኣስላማይ ሓበሻ ክኸውን ዘይደሊ ሰብ ማለት እዩ። ሓበሻ ኣይኮንናን ንሕና፣ ሓበሻ ኣይኮንናን ንሕና፣ ኣስላም ካብዛ ዓዲ ኢና። ሓበሻ ግን እቲ ክርስትያን ኢሉ ዝዛረብ ዝነበረ ህዝቢ፣ ንማንም ሱዳናዊ ሕተትዎ፣ ንዝኾነ ሰብ ዓረብ ሕተትዎ፣ እዚ ማዕሉማት እዚ እዩ በፂሕዎም። እዚ ከዓ ማዕሉማት غلط፣ ጌጋ ማዕሉማት እዩ። ምክንያቱ ሓበሻ ኢና ንሕና ንበሃል። ምክንያቱ ቢላል ኣልሓበሺ ይበሃል። ነጋሺ ሓበሺ፣ ነጋሲ ማለት ነጋሲ ኣስማሓ እዩ ዝበሃል ነይሩ ሽሙ። ኣስማሓ ነጋሲ ይበሃል። ስለዚ ዊኪፔድያ ኣለኩም፣ ኣትዮም ክተንብብዎ ትኽእሉ ኢኹም። መዓት መጻሕፍቲ ካልኦት ኣሎ። ሕጂ እቲ ታሪኽ እንታይ እዩ ዘርኢ ማለት እዩ? ብዘበን ጥልያን እንዳ ኤርትራ ተፈጢራ፣ እቲ መሬት ብምሉእ፣ እቲ መሬት ሓበሻስ ሓደ ከም ዝነበረ፣ ከም ዘይተፈላለየ፣ ስጋብ ሕጂ ወላ ብኢሮጳውያን ከማንሲ ኤርትራ ስጋብ ነጻ ወፂያ ኤርትራ ትበሃል፣ ካብኡ ዕለት ጀሚሮም እዮም ዝኾነ ሰብ ተወለደ ኤርትራዊ ኢሎም ዝጽሕፍዎ እምበረይ፣ ቅድሚኡ ዝነበረ ኢትዮጵያ እያ ትበሃል። ምክንያቱ ኣብኡ ኣብቲ ሕብረተሰብ እሱ ጋና ዘይተፈለየት ስለ ዝኾነት፣ ከምዚ ሕጂ ከምዚ ዝተፈላለየ ኣቃሊም ነርና ማለት እዩ። ከምዚ ልክዕ ኩሉ ኣቃሊም ዘሎ። ሕጂ ኣነ እዚ ሰንሲቲቭ ሳብጀክት ምዃኑ ይርድኣኒ እዩ፣ ግን ኣሸይ ብሸይ እዩ ዝከር። ድሕር ኣድላዩ ኮይኑ ክዝከር ዘለዎ ጉዳይ ተኾይኑ ናይ ግድን ክዛረበሉ እየ። ንማንም ተሰኪፈ ኣይገድፎን እየ። ምክንያቱ እዚ ኣብቲ ከምዚ ይመስል፣ እዚ ሓውና ፈልጠትኪ ወይ ድማ ኢንፎርሜሽን ናትኪ ኣርምዮ ዝበልካኒ ብከምዚ ዓይነት መልክዕ ኣነ ኣሪመዮ ኣለኹ። እስኻ ካልእ ኢንፎርሜሽን ተልዩካ፣ ካልእ ታሪኽ ተኣምነሉ፣ ነጋሺ ናህና እዩ ትብል እንድሕር ኮንካ ከዓ በቲ መርትዖኻ፣ በቲ መስረጅኻ፣ ድሕሪኡ በየን ኣትዮም በየን መፂኦም፣ ናይ ግድን ቀይሕ ባሕሪ ካብ ስዑድያ ቀይሕ ባሕሪ ስለ ዘሎ ብቀይሕ ባሕሪ ኣትዮም ክኾኑ ይኽእሉ። ብጅቡቲ ድዮም ኣትዮም፣ ብዓሰብ ድዮም ኣትዮም፣ ኣኪድ ኣብቲ ታሪኽ ኣሎ። እሱ ከዓ ክልተ ሂጅራ እዩ ነይሩ። ቀዳማይ ሂጅራ፣ ካልኣይ ሂጅራ ዝበሃል ኣሎ። እቲ መቐር ግና፣ እቲ መቐር፣ እቲ ቦታ ናሃቶም ሜን ቦታ ዝነበረ ናይ ነጋሺ ግን ኣክሱም እዩ። እቲ ንግስነት ናይ ኣክሱም እዩ። ድሓር ከዓ ኣብ መቐለ እዩ ማለት እዩ። ስለዚ ኣብቲ ቦታ እሱ እውን ሰብ ሕጂ ኸይዱ ከምዚ ዓመታዊ ከማነ የኽብረሉ እዩ። ነጃሺ ኣብ ኢትዮጵያ ሲ ከም ሳልሳይ በዓል ገይሮም ከማን የኽብርዎ ኣለዉ። ብሃይማኖታዊ ክትሪኦ ከለኻ ንሕና ናይ ነጋሺ ከድናኡ ከም ሓጅ ክንገብር ወላ ገለ ኣይፍቀደናን እዩ፣ የብልናን ኣብ እስልምና ከምኡ ዝብል። ክልተ ዒድ እየን፣ ዒድ ኣልፈጥር ወዒድ ኣድሓ እየን። ግን ሕጂ ሲ ማዕረ ከምኡ ተኸቢሩሉ ሲ ኣብ ኢትዮጵያ ሓደ ሳልሳይ መዓልቲ ናይ ኣስላማይ ዝኽበረሉ መዓልቲ ኮይኑ ሲ፣ እዚ መዓልቲ እዚ ኮይኑ ማለት እዩ። በቲ ናይ መውሊድ ረሱል ሰለላሁ ዐለይሂ ወሰለም ኢሎም ኣብኡ እንከለዉ ከዓኒ ኣብ ነጃሽ ኸይዶም እዚ ታሪኽ እዚ የኽብርዎ ማለት እዮም። በዚኣ ክውድኤ ለኣኑ ኣትያ ኣኺላ ናይ ሰዓት ናይ ስራሕ፣ ስጋብ ኣስፊሐ ብዛዕባ ክዛረበሉ እየ። ምክንያቱ ጀሚረልኩም ኣለኹ ናይ ሂጅረት ኣልሓበሻ ዝብል ኣብኡ ክለዓል እዩ ናይ ግድን እዩ። ግን በዚኣ ከልዕላ ደልየ። ስለዚ ኩልኹም ተኸታተልተይ፣ ቅድሚ ሕጂ ዝነበርኩም ሓደሽቲ ተኸታተልተይ፣ እንኳዕ ደሓን መጻኹም። ብጣዕሚ እየ ዘመስግን ንኩሉ ንኮመንትኹም፣ ትጽሕፍዎ ርእይቶኹም። ኣነ እውን ብዙሕ ካባኹም እንዳተምሃርኩ እየ። ንስኻትኩም እውን ካባይ ብውሕድ ክትጥቀሙ ተስፋ እንዳገበርኩ፣ ባረከላ ፊኩም፣ ጀዛኩምላ ኸይር። ኸይረኛ መዓልቲ ንኹላትና ረቢ ይግበረልና፣ ጽቡቕ የስምዓና፣ ረቢ ሰላም የውርደልና፣ መሓባ የብዝሓልና፣ ወባዕሉ ስምምዕ የውርደልና። ወነስኣል ኣላህ ስብሓነ ወተዓላ ኣብቲ ዲንና ከኣ ይተብተና፣ ቀጥ የብለና። ወኣኽር ዳዕዋና ኣልሓምዱሊላህ ረብል ዓለሚን። ወሰለላሁ ዓላ ነቢና ሙሓመድን ወዓላ ኣሊሂ ወሰሕቢሂ ኣጅመዒን። ወሰላሙ ዓለይኩም ወረሕመቱላሂ ወበረካቱ።